ኤፍሬም ዝገብሮ ዘሎ ጥንቁልና ተኣምር ገይረ እናበለ ምስ ኩሎም። ነቲ ማይ ናብ ወይኒ ክቕይሮ ስለ ዘይከኣለ ናይ ባዕሎም ኬሚካል እናገበሩ። እምቢ ንብተና፣ መንእሰይ ፈቖዶ ዓድታት ፈቖዶ ስደት በቲኑ ዝነብር ዘሎ መን እዩ? እዚ እምቢታ እዚ ግን ብትኽክለኛ ሰብ ዋንኡ ክተሓዝ ከሎ ውፅኢት የምፅእ እዩ። ምብላዕ ልሙድ ዑስ ዝብኢ ዓዲ ይብልዐና፣ ስለዚ ሒዝካለይ ምፃእ እዩ። ኣነ ዝብኢ ዓደይ ለክበልዐኒ ይደሊ፣ ዝብኢ ጓና ለክበልዐኒ ይደሊ፣ ሰላም የለን። ኣነ እንዲ እንታይ በሊዕና እንዲ፣ ንስኻ እኮ እግርኻ ምስ ተነኸስካ ኢኻ ተውግዕ ዘለኻ ሕጂ ማለት እዩ። ሰላም ጥዕና ሃበለይ፣ ከመይ ኣለኻትኩም? ከመይ ትቕንዩ? ክቡራትን ፍትዋትን። እግዚኣብሔር ይመስገን። ናብ ናይ ሎማዓንቲ መደብ እውን ክንሰግር ኢና ማለት እዩ። ኣብ ናይ ሎማዓንቲ መደብ ብዙሓት ሃነፅቲ ርእይቶታት ስለ ዘለዉ ንዓቶም ክነንብቦም ኢና። እሺ። ኣብ ኤርትራ ዘለዉ ዓበይቲ ነገራት ሳዋ፣ ግፋ፣ ጥሜት፣ ዓመፅ፣ ኤኤኤ ገለ ማለት እዩ። ትግራይ ምስ ዲክታቶር እንተተመሓዝያ ጠፊኣ በሉና ይብሉና ኣለዉ ማለት እዩ። ሓራይ ናይ ዲክታቶር ምሕዝነት ድዩ ናይ ኦሪጂናል ሰብ ምሕዝነት ድዩ ኣይፍለጥን እዩ። ብዝኾነ ግን እቲ ምሕዝነት ተመስሪቱ ኣሎ እዩ ተባሂሉ ዘሎ ማለት እዩ። ሶ እንድሕር ደኣ ፅቡቕ እዩ ኢሎም መብዛሕትኦም ብኡ ኢና ኣሚንና ኣሎ ክንቅፅል ኤኒወይስ ማለት እዩ። ሓራይ እስኪ እምቢታ እንዳኣደመ ናብ መስርዕ ትወርድ ኣላ። እምቢታስ ከምዚኣ ኮይና ኣላ ይብሉና ኣለዉ። መን ንመን እዩ እምቢ ዝብሎ ዘሎ ተዘይፈለጥና ግን ዘመነ እምቢታ፣ ዘመነ መኸተ ዝብሉ ቃላት እውን ኣለዉ ስለ ዝኾኑ ንስማዓዮም። እታ እምቢታ ክንሪኣ ኢና ማለት እዩ። ንሕና ክንብሎ ዝግባኣና ሰባት እንትብልዎ እንተለዉ እዩ ንሕና ንድነቕ ዘለና ማለት እዩ። እምቢ ንምልኪ በላ። መን እዩ ዝመልኽ ዘሎ እምበይ ተዋኒ? እምቢ ንብተና፣ መንእሰይ ፈቖዶ ዓድታት ፈቖዶ ስደት በቲኑ ዝነብር ዘሎ መን እዩ? እምቢ ንኣድማ፣ ባዕልኹም ትእድሙ፣ ባዕልኹም እምቢ ትብሉ፣ ባዕልኹም ኣይንመልኽን ኢና ትብሉ፣ ባዕልኹም ተመለኽቲ ኢና ትብሉ፣ ባዕልኹም መለኽቲ ኢና ትብሉ። ኣብዛ ጉዳይ እዚኣ እኮ እምቢ፣ እምቢ ዝበሃል ንባዕሉ የለን ኣብዚኣ። እምቢ ተኢልኩም ንባዕልኹም ክትብሉ ይግባኣኩም እምበር ንሕና እምቢ። ንሕና እኳ እምቢ ዘይበልናኩም። ዋይ ዋይ። ብባዕዳዊ ኣገዛዝኣሲ ካብ ዘመን ናብ ዘመን ትውልዲ ኮይና ብምሉእ ክንገዝኣኩም ኢና ክትብሉ ከለኹም እቲ መንእሰይ እምቢ ኣይበለን ከምዚ ማለት እዩ። ተገሪምና ግን ንሕና ኣለና ማለት እዩ። ጽንሕ እንተኢልና ክንለዋወጥ ምዃንና ርግጸኛታት ኢና ባይዘ። መንእሰይ ዓሚፅኩምና፣ መንእሰያት ንዓና ጎዲእኩምና፣ ካብ ዓድና ኣውፂኹም ተሳድዱና ኣለኹም፣ ትብትኑና ኣለኹም ክትብሉና ኢኹም ማለት እዩ። ሓቂ እንድሕር ደኣ ኮይኑ ከምዚ ማለት እዩ። እምቢ ንእምቢታ፣ ተገልበጠኒ ኢሉ ቅጫ። ሓደሲ መስል ኢሎ እሞ እንታይ ኢሉ ዝበሃል ኣጣ። ሰንቸሪ ኦፖዚት ዋተር ቮሚት ኢሉ ኢሎሞ። ከምዚ እዛ ዘመንያ ግርምቢጥስ ማይ ንዓቐብ ከምዚኣ ገለ ናብ እንግሊዝኛ ቀይርዋ ብቕሕፅር ኣቢሉ። እምቢታ እንዳኣደመ ኸ ኢሉ። እንዳኣደመ ናብ መስርዕ ትወርድ ኣላ። ኣየ ታሪኽ። እሺ። ቤት ፅሕፈት ህወሓት ዞባ ሰሜን ምዕራብ መድረኽ ወፍሪ እምቢታ ኣብ ወረዳ ታሕታይ ኣድያቦ፣ ጣብያ ገምሃሎ ናይ ኣባል ውድብ መድረኽ ሎሚ ዝወዓለ ማለት እዩ። ናይ ሽረ እዩ። ወፍሪ እምቢታ እምቢ ንብሄራዊ ክሕደት፣ እምቢ ንምልኪ፣ እምቢ ንብተና። ተመሳሳሊ እዩ እዚ ባይዘ ማለት እዩ። መድረኽ ወፍሪ እምቢታ ነባር ዓቕሚ ከተማ ሸራሮ ይካየድ ኣሎ። ኣለዉ ድዮም እቶም ከተማ ሸራሮ ዝነበሩ መሪሕነት ከ? እሺ፣ ጽቡቕ ኣለዉ። እዚኣቶም እውን እምቢታ ኣሎና ይብሉ ኣለዉ ማለት እዩ። ሓራይ ዞባ ሰሜን ምዕራብ መድረኽ እምቢታ መናእሰይ ከተማ ሽረ እንዳስላሰ ሎሚ 17 ታሕሳስ ዝወዓለ እናተሳለጠ ይርከብ ማለት እዩ። እዚ እውን ናይ መናእሰይ ከተማ ሽረ እንዳስላሰ እዩ ማለት እዩ። መብዛሕትኦም መናእሰይ ኣይኮኑን፣ ኣፍተር ኦል ግን ዓበይቲ ዓበይቲ ኮይኖም ኣብ ቅድሚት ሓደ መንእሰይ ወይ ክልተ መንእሰያት ተላኢኾም ዝኣተወ ኣለዎ ማለት እዩ። ግርም እዩ። መድረኽ ወፍሪ እምቢታ መናእሰይ ከተማ ዕዳጋ ሓሙስ። ኣፍተር ኦል ናይ ዕዳጋ ሓሙስ እማ መናእሰይ እውን ኣይኮኑን። ርግፀኛ ኢኻ ዕዳጋ ሓሙስ ማለት እዩ። እቶም መናእሰይ ንወይኖም እዮም ብቐዳማይ ካሊእ ጉጅለ እዮም ኣልዒሎም ዘለዉ። ስለዚ እዚኣቶም መናእሰይ ኣይኮኑን። እዚኦም እንታይ እዮም? ተኣኪብና ኢሎም ማለት እዩ። እቲ ፎቶ እውን ሓደ እውን ክኸውን ይኽእል። እስኪ ቀጸልና። እቲ እምቢታሲ መን እዩ እምቢ ክብል ነይርዎ? ንሕና ኣይትቐትሉናን ኢኹም፣ ኣይተጽንቱናን ኢኹም፣ ስራሕ ዕድል ክህልወና ክኽእል ኣለዎ፣ ኣይንስደድን ኢና፣ ኣብ ዓድና ክንነብር ኢና፣ ኲናትን ወረ ኲናትን እንዳጓሕጉሐ ዘምጽእ ሰብ ኣይንደልን ኢና፣ እምቢ ክንብል ዝግባኣና ንሕና ኢና። ተጋላበጦ ኮይኑ እቲ ግዜ ማለት እዩ። ትኽክለኛ ሰብ ዋንኡ ክሕዝዎ ከለዉ ዝርድእዎ፣ by the way ይርድእዎ ድዮም እውን I really doubt፣ እጠራጠር እየ ኣነ። እዚ እምቢታ እዚ ግን ብትኽክለኛ ሰብ ዋንኡ ክተሓዝ ከሎ ውፅኢት የምፅእ እዩ። ሞቲቬት ስለ ዝገብር፣ ምልዕዓል ስለ ዝፈጥር። ደሓን ሰብ ዋና መን ኢኻ ንስኻ ትነግረና ማለት እዩ? ንስኻትኩም ሕጂ ፈሊጥናኩም ኮይነ በዓል ኣሉላ ሰለሙን በዓል ስታሊን ሓዊሱ ማለት እዩ። ፍርቂ ፍርቂ እዩ ዘሎ ስታሊን። ናበይ ከም ትኸዱ ዘለኹም እንታይ ከም ምዃኑ እቲ ድሌታትኩም እቲ ተንኮላትኩም በቃ ሎም እንዳተፈለጠ እኮ እዩ። ንስኻ እኮ ደሞዝ ይውሕደካ፣ ዝኾነ ትፃረፍ ሓደ ሰሙን ደሞዝ ይውሰኸካ፣ ተመሊስካ ናብ ንቡርካ። ብጣዕሚ ጫፍ ዝረገፀ ኣተሓሳስባ እንድሕር ደኣ ወኒንካ ሓይ ከመይ ጌርና ኣነ ንስኻ ንሰማማዕ ማለት እዩ። ሓራይ ቀፅል በል። ብዝኾነ ሰሚዕናኩም ኢና፣ ዘይስማዕ ስለ ዘየለ ኣኻእሎ ህይወት እዝንና ንዓኻትኩም ይሰምዕ ኣሎ ማለት እዩ። ግጉይ ዝኾነ ኢድ እየን ኣትየን ዘለዋ። ህዝቢ ትግራይ ግደፎ። እዞም ሰባት እዚኦም ውድቦም እንታይ ገይሮምዋ? በቲኖምዋ ዶ ሓቂ? ውድብካ ክትጥርንፍ ዘይከኣልካ ውድብ ዝበተንካ ናይ ባዕልኻ ከመይ ጌርካ ኢኻ ኣንፃር ብተና ክቃለስ እየ ትብል? እታ ጉባኤ እንዶ ንውሰዳ ንኣብነት። እታ ጉባኤ ንውሰዳ። ባይዘወይ ጉባኤ ብተና ክትብላ ትኽእል ኢኻ እታ ጉባኤ ንሳ። ጉባኤ ብተና ኢልካ ዘረባ። ኣንታ እቲ ጉባኤ ማለትማ ስብሰባ ማለት እዩ። ተጋብአ ማለትማ ተሰባሰበ ማለት እዩ። ጉባኤ ብተና እያ። ይበትንካ ፈጣሪ መድሃኒ ኣለም። ኣታ ወዲ መፃወቲ እባ ኮነት ተዓዲ ማለት እዩ። ኣድባር ኣብ ዘይብሉ ማጭጮ ኣድባር ኮነ ኢሎም ወለዲ። በቃ ንስኻትኩም ኢኹም ማለት እዩ። ከምዚ ፈላጥ ናይቲ ዓዲ ፈላጣት ኢና ንሕና ኢልኩም ባዕልኻትኩም ጋቤና ሒዝኩም ግስም ዘበልኩሞ ድሕሪኡ ከዓ ሰብ እንታይ ኢሉ ክዛረብ ደኣ ወይለከ? እቲ ማይክሮፎን ኣብ ቅድመኹም እዩ ዝርከብ ሽዑ። ስለዚ ሱቕ ኢሉ እቲ ሰብ ማለት እዩ። እምበር ከምኡ ክንደይ ፈላጥ እኮ ኣሎ እኮ እዩ። ሱቕ ኢሉ ዝዕዘበኩም ማለት እዩ። ኣንታ ትዛረቦ ዘሎ ይፈልጦ ዶ ይኸውን ይብለኩም። ደሞዝ ትውሕደኩም ተሎ መፂኹም ናብዚ ተፅሙና ርግፀኛ እየ ማለት እዩ። ተቐኒስኩም ኣብኡ ባዕልኹም እቲ ዲስከሽን ማለት እዩ። ወይ ኣብዚሕኹም ተደራደሩ። ና ህወሓት ኣኻ ነበረስ ውድብና ነድሕን ዝብል ነይሩ። ኣጋጣሚ ብድሕሪት ሓደ ብፃየይ እኒኦ መሳርሕተይ ጋይም ዝበሃልስ ኣብቲ ኣኼባ ዝወሰዱና ናብቲ ኣኼባ ብዛዕባ ናይ መናእሰይ ልምዓት ልቓሕ ምሙቻ ኢሎም ኣብ ውሽጢ ምስ ኣተና ኣብ DSTV እዩ። ኣብ ውሽጢ DSTV እዮም ሓቢሮምና። ውድብ ነድሕን ምስ በሉስ ኣነ ርእሰይ ሓጭንየኒ እሞ ውድብ ኣይተድሕነኒ እምበይስ ኣነ ሃምቢየ ለኣ ከድሕና ኢሉስ ዝወፅለስ ኩለና ምስ ወፃናስ ኣኼባ ኣክቦም 400 ሰብ ይብሉኒ እሞ ብዛዕባ እንታይ ትብሎም ተለኹ ብዛዕባ እንታይ ምዃኑ እውን ነግረካ ይብሉኒ። ስለዚ ኣነ ብዘይ ፍቓደይ ናብ ለይደልኽዎ ሓዊ ከይኣቲ ኣይእክብይ ኣብ ለልኽዎ ሰዓት ግልፂ ምክትል ኣመሓዳሪ ከዚ ኣመሓዳሪ እኒኦ ኣብዚ ጣብያ ከዚ ተመሪፁ ምብላዕ ልምውዕስ ዝብኢ ዓዲ ይብልዐና። ስለዚ ሒዝካለይ ምፃእ እዩ። ኣነ ዝብኢ ዓደይ ለክበልዐኒ ይደሊ፣ ዝብኢ ጓና ለክበልዐኒ ይደሊ፣ ሰላም እየ ዝደሊ፣ ክነብር እየ ዝደሊ። ሓደ እንዲ እንታይ በሊዕና እንዲ ንስኻ እኮ እግርኻ ምስ ተነኸስካ ኢኻ ተውግዕ ዘለኻ ሕጂ ማለት እዩ። ኣይ፣ እቲ ሰብ ግን ኣይርድኦን ዘሎ ዝመስለኒ። ንዑ እኳ እየ ኣነ እቲ ዘሕዝነኒ እኮ ንሱ እኮ እዩ ማለት እዩ። ዝብኢ ዓደይ ይብልዐኒ ኣይበልዐንን እዩ ይብለካ። ፍርቂ ጎንኻ ተበሊዑ ኢኻ በቃ የብልካን፣ የብልካን። ዝመሽመሽካ ኮይንካ ኣለኻ ማለት እዩ። ሕጂ ግን ንስኻ እንታይ ኢኻ ትብል ዘለኻ? ኣነስ ኣይተበላዕኹን። ንመሰሉ ዝቃለስ ትግራዋይ እስኪ ስምዑና፣ እስኪ ከብዚኣ ዘለኻ እስኪ ስምዐና። ማስተርስ ሒዙ፣ PhD ሒዙ፣ ምስ ጋዕገልተ ምስ ሓቂን ተቓሊሱ እዚ ሰላም ዝነግሰ መንእሰይ ንምንታይ እዩ ኣብ ጦርነት ትኾን ተሎ ሓደ ንኾን፣ ኣብ ሰላም ትኾን ተሎ እቲ ሓደ ናብ ዓዱ ሰብ እናሰሓበ ንምንታይ ኢና ከምዚ ኮይና? ተጋሩ ንምንታይ ኢና ከም ፖለቲካል ወዲቕና? ንምንታይ ኢና ወዲቕና? እንታይ ኮይና ኢና? ኣሕና ሃም ንህቢ ኣብ ጦርነት ኣነ ብእስ እስኻ ትብእስ ተባሂልና እቶም ደቂ 80 ደቂ 90 ዓመት ሓንጊርና ኣውፂእና። ሰላም ትኾን ተሎ ለኣና ድህሪኦም እሶም ዕድመኦም ከናውሑ ሃም ተጋሩ ንምንታይ ኢና ደኺምና? ንምንታይ ኢና ወዲቕና? መንእሰይ ትግራይ ፈቐዶ ዳቢቦ ፈቐዶ ባሕሪ ለኸለሉ ለሎ መንገዲ እንታይ ስለኾነ እዩ? ኣንታ እንታይ ስለ ዝኾነ እዩ ካብ ትብልማ እቲ ዘረባ ንገሮም እንዶ። እንታይ ስለ ዝኾነ እዩ ሕቶ ንዓይ ትሓተኒ መሊስካ? ኣነ እንታይ ክገብረካ እየ? እንታይ ስለ ዝኾነ እዩ? ዓሳ ክብላዕ ደስ ስለ ዝበሎ፣ ኣብ ባሕሪ ክመውት ስለ ደስ ዝበሎ፣ ማሕበራዊ ኢኮኖሚ ዝርግሕኡ የለን። ናይ ነፃነት፣ ናይ ኢኮኖሚ ነፃነት የበሉን። ሰሪሑ ዝነብረሉ ምህዳር ወይ ከዓ እቲ ዓውዲ ኣይተፈጥረን። እቲ ፕላትፎርም ዕፁው እዩ። ከይትልቃሕ ኣይትልቃሕ። እቲ ዝልቃሕ ንባዕሉ ብሰብ ብገለ እዩ፣ ብመርህ ኣይኮነን። ፕሪንሲፕል ዝበሃል ነገር የለን። ሶ በቃ እዚ ምስ ኮኖ እቲ ሰብ እንታይ ገይሩ? ኣይ ዓድኹም ኣብኡ ኣለኩም፣ ተዳሊኹም ቀቂልኩም ብልዕዎ፣ ተዳሊኹም ከም ድንሽ ጥበስዎ፣ ከይደልኩም እየ ኢሉ ፈቐዶ ባሕሪ ይኸይድ እሞ ይመውት ኣሎ። እምበር መሪፁ እዩ ከይትብል እሞ ማለት እዩ። እንታይ ስለ ዝኾነ እዩ? እንታይ ስለ ዝኾነ እዩ? ካብ ከምኡ ትብል ኣብቲ ኣኼባ ማለት እዩ። ንስኻ ከምዚ፣ ከምዚ፣ ከምዚ ኢኻ ትገብር ዘለኻ ኢልካ ዘይትዛረብ እንታይ ኮይንካ ትፈርሕ? እንታይ ስለ ዝኾነ እዩ? 365 መዓልቲ ተኣኪቡ እኮ እቲ ኣኼባ እንታይ እዩ ዝብል ኩሉ ግዜ? መን እዩ እተን ሓፂን ዝሸጠን ዘሎ ይብለካ። ኩሉ ኢድ ኣውፂኡስ መን እዩ ንዓዲ ዝሸጣ ዘሎ ይብል ሕቶ ኣውፂኡ። እከለ እዩ ነቲ ዓዲ ዝሸጣ ዘሎ። ቀሊል እዩ በቃ። እታ ዝረኣኻያ እንድሕር ርኢኻ ኮይንካ፣ ዘይረኣኻ ተኮይንካ ንስነ ኣመሉ ክትዛረብ ማይክሮፎን ሃቡና ኣይትበል ማለት እዩ። ሓጎጎ ብልዮ ከም ዘይወርድ ግበርዮ ዝበሃል ናትና ኣኼባ እዩ በቃ። ናትና ወግዕ ከምኡ እዩ በቃ። ደስ ክብለካ መዓት። በቃ ኣይትነኻኻእን ኢኻ። ቦርደር ክሓሊኻ ማለት እዩ። ዝበላዕኻዮ በሊዕኻ ትፋለጥ እኮ ኢኻ። ትማሊ ምሸት ማለት እዩ። ወጠጠያን ወጠጦን ትፋረዱስ ኣይንተሓረድ ይብሉ ኢሎም ዓበይቲ። ወጠጦ ንወጠጦ እኮ እዩ ክልቲኡ ዝፋረድ ዘሎ ማለት። ሌባ ንሌባ ከመይ ገይሩ ክፈርዶ ኢኻ ትፅቢት ትገብር? እቲ ፍርዲ ቤት ንባዕሉ ሌባ እዩ። እቲ ጠበቃ ሌባ እዩ። እቲ ሌባ ከዓ እሱስ እኳ ፍሉጥ ሌባ እዩ ብሓፂሩ። ስርሐ ኢሉ ዝኣተዎ ማለት እዩ። ሓራይ እዚ መሕዘኒ መሕዘኒ ከይዱ ማለት እዩ። ናይ ብሓቂ ንመሰሉ ዝቃለስ ትግራዋይ ንመሰሉ ኣይኮነን ዝቃለስ ዘሎ። እዚ መጓዕጓዕቲ ኣኼባ ሒዞም ገለ ንባዕሎም ለመፅመፅ ኢሎም ገለ ነቲ ሕብረተሰብ ሓርፊፉ ማለት እዩ። ብዙሕ ድንጋፀ ዘይብሉ ትውልዲ እዩ ብሓፂሩ። ሶ ከምዚ ኢሉ ተቃሊሱ ኣምፂኡ ገለገለ እንትብል ተሎ ናይዚኣቶም እንታይ እዩ ዝበሃል ኣካይዳ ንባዕሉ ገለገሊኦም ሰለልቲ ኮይኖም እዮም ዝኣትዉ ኣብቲ ኣኼባ ንባዕሉ። ኣኼባ ንኣኼባ ይስልል ሰብ። ክንደይ ዓወታት ክንደይ መስተንክራዊ ታሪክ እንዳሰርሑ እንተለዉ እንታይ ይስልል ኣሎ ማለት እዩ ሰብ? ኣኼባ እንታይ ክትገብር ኢኻ ሓይዝኻ? እንታይ እሞ ይለውጥ ኣለዎ ንስኻ ሰለልካዮ ሰለልካዮ እቲ ኣኼባ ኣየናይ ፍረ ነገር ከ ነይርዎ እዩ ዝስለል ማለት ካብዚ ክትረክብ? እስከ ቀፅል በል ቀፅል፣ ርኢናልካ ኣለና ብሓፂሩ፣ ቀፅል እስከ ንስኻ። ኣቦይ ለይደገፈኒ፣ ኣቦይ ለይሓብሐኒ፣ ኣቦይ ለኣነ ለይኾነኒ ስብኣይነይ ለኣነ ክኸውን ኣይኽእል እዩ በጨራሽ። ስለዚ ካብዚ ቂመኛታቲ ደመኛታቲ፣ ቂመኛታቲ ደመኛታቲ እዮም ከፍርሱና ዝፅዕሩ ለለዉ። ቂመኛታት ና ውሽጥና እዮም፣ ደመኛታት ና ደገ እዮም። ልዚኦም ሓቢርና ኣብ ቀረባ መዓልቲ ኣደብ እንድሕር ለየድሒዝናዮም፣ ኣብ ቀረባ መዓልቲ እንድሕር ለየመኪትናዮም ምንም ከጥፍኡና እዮም። ከጥፍኡና እዮም። እወ ንስኹም ዘይጠፋእኹም እምበር ነቲ ዝጠፍአ ጠፊኡ እዩ ኦልሬዲ። ምንም ዘጥፍኡሉ ነገር የብሉ። ነቶም ዘይጠፍኡ ግን ከጥፍእዎም እዮም። እቲ እዚ ትኽክል እዩ፣ ፍሉጥ እዩ፣ ሕማቕ ነገር። እሺ። እዮም ዝገብሮ ዘሎ ጥንቁልና ተኣምር ገይረ እናበለ ምስ ኩሎም ሰዓብቱ ማለት እዩ። ማይ ናብ ወይኒ እናተቐየረ እዩ እትዋ ዘሎ። ማይ ናብ ወይኒ እናተቐየረ። እሺ ስብሃቱ ዝበሃል ኣብ ጀርመን ዝርከብ ማለት እዩ። ንሱ ከፊትሎም ራይዋ እታ ኬሚካል ሕጂ ኣትያ ቀስ እናበለት ሕጂ ነቲ ማይ ናብ ወይኒ ትቕይሮ ኣላ። ኬሚካል ኣይዘን ክሎሪድ ዝበሃል ኬሚካል እዩ ማለት እዩ። ነቲ ማይ ናብቲ ናታ ሕብሪ ትቕይሮ ኣላ ማለት እዩ። ትሪእዎ ኣለኹም? ኤፍሬም ከዓ ኣጣምታ ረእይዎ። ኤፍሬም ትሪእዎ ኣለኹም? ራይዎ ሕጂ ረእይዋ። ኣብዚ ሕጂ እንታይ ትገብር ኣላ እታ ጎማ? ብሓንቲ ወገን ጥራይ ሸረኽረኽ ትብል ኣላ። ኩላትኩም ሪኢኹም ኣለኹም እዛ ቪድዮ እዚኣ ንፅርቲ እያ፣ ተደናግር እውን ኣይኮነትን። እንተ እዚ ኤፍሬምን ኣብኡ ዘለዉ ገለገለ ኣቐሽቲ ግን ብጣዕሚ እዮም ዝሕዝኑ። ንቃል እግዚኣብሔር፣ እግዚኣብሔር ምስኦም ስለ ዘየሎ፣ ዝገብሮ ዘሎ ስለ ዘይሓበሮ፣ ነቲ ማይ ናብ ወይኒ ክቕይሮ ስለ ዘይከኣለ ናይ ባዕሎም ኬሚካል እናገበሩ ክገብሮ ፅንሑ ማለት እዩ። ኣብ እግዚኣብሔር ዘለዎም ድፍረት እዮም ገሊፆምልና እምበር ወላ ሓንቲ ኣይኮነን። ብዓንተቦ ተኣምራቶም ንቕበሎ ኣይኮናን። ኣብ ሓቂ ዝተሰረት ስለ ዘይኮነ ንሕና ከዓ ልዕሊ ተኣምራት እቲ ትምህርቲ ኢና ንኽተል። ተኣምር እሞ ሰይጣን እውን ተኣምር ምግባር ኣይጠፍኦን እዩ። ኣብቲ መጨረሽታ እውን ክሳብ ፀሓይ ኣብ ኢዱ ከም ዝሓዘ ገይሩ እውን ዝገልፀሉ ግዜ ክመፅእ እዩ። ንሱ ይኮነን መለክዒ ናይ ክርስትና። ብዝኾነ እቲ ዘረባ እንታይ እዩ? እቲ ተኣምር ናይ ኤፍሬም ማለት እዩ። ተኣምረ ኤፍሬም። እሞ ኤፍሬም ደኣ ኣብዚ ቲክቶክ እንዳወዓለ እንታይ ዓይነት ተኣምር ገብረልኩም ደሊኹም ኣቶም ሰባት? ንስኻትኩም እንታይ ኢኹም ትሕምሱና እባ? እስኪ በል ፎሎወር ወስኽ በሎ። ነናብ ፃሕላ እያ። ተኣምር ምግባሩ ዘይተረፎሲ ናብዛ ናተይ ቻናል ፍልይ ዝበለት ሳብስክራይበር ወስኽ በልዎ ወሲኩም ንኤፍሬም ማለት። ከይተውሕዶም ከዓ ኣታርጉም። ወስኸለይ እየ ዝብል ዘለኹ ናተይ። ወስኽ እስኪ፣ እስከ ደኣ ተኣምር እንተልያ። ኣቤት፣ ኣቤት፣ ኣቤት። ሓደ ዓንቶ ቅድም ኢለ እንዳሰማዕኹ ዝፀናሕኹ ሓደ ቪድዮ ነይሩ። ንሱ ከዓ ያው ቀዳማይ ሚኒስተር ነበር መለስ ዜናዊ ዝተዛረቦ እዩ ማለት እዩ። እንታይ እዩ ዝብል? ሓደ ሰብኣይ ሲ ሓደ ንጉስ ነይሩ፣ ሓደ ከዓ ርጉም ጠንቋላይ ነይሩ እዩ። ሕጂ እቲ ንጉስ ጠንቆልቲ ኣይፈቱን እንዳሓዘ እዩ ዝኣስሮም ነይሩ ማለት። ስለዚ ሒዝዎ ንዕኡ እውን ምስ ሓዞ ንስኻ እንታይ ኢኻ ኢልዎ፣ ጠንቋሊ እየ። ሕጂ ናይ ብሓቂ ዝኸውን ትፈልጥ ኢኻ ኢልዎ፣ እወ ይፈልጥ። ኣነ መዓዝ እየ ዝመውት ኢልዎ ኢሉ። ኣነ መዓዝ እየ ዝመውት ምስ በሎ ጠንቋሊ ከዓ ንእሽለይ ትንኩል ዝበለ እዩ ነይሩ። ኣነ ምስ ሞትኩ ንፅባሓይቲ ኢኻ ትመውት ኢልዎ ማለት እዩ ነቲ ንጉስ። ሕጂ እቲ ንጉስ ነቲ ጠንቋላይ እንዳተንከባኸቦ ይነብር ነይሩ ኢሉ። ሕጂ ድማ ንሕና ማለት እዩ ኣነ ምስ ሞትኩ ኢኹም ትሞቱ ከይብለና ኢልና ኢና እምበር ሕጂ ንዛረብ ኢልና ነይርና ኢና። ግን ዋና ነናብ ጠቕምና እንተወሲድናያ ማለት እዩ። ንምንታይ ንለፍዕ ኣለና? ዝኾነ ነገር በሉ፣ ዝኾነ ነገር በል ዲያቆን ኤፍሬም። ሓቅኻ ዶ ወይኒ ሎሚ? ወይኒ ተኣምራት እውን ዝተዋሃቦ ትውልዲ እዩ ዝወሃቦ። በቲ ሽዑ ግዜ ከዓ ኩሉ ነብይ ክኸውን እዩ፣ ኩሉ ክሕሱ እዩ ማለት እዩ። ዋላ ሙት እውን ከተሰኮ እዩ። እዚ እኮ ቀሊል ነገር እዩ። ንምንታይ ኢኹም ትደናገፁ ደኣ? ፍሬም የብልኩም እንድዩ? በቃ ሲልኩም ዲኹም ኣመንቲ ኢና ትብሉ? እንታይ ዲኹም ደኣ ትኣምኑ? እስኪ ቀፅል ሚስተር ውፉይ። እቲ ሓደ የለ፣ እቲ ሓደ የለ። ዝና ናይ በዓል ጆን ብላክ እዩ ዘሎ ብኤርትራ። ነግረካ ማለት እዩ። ኦኬ። ዝና ናይ በዓል ካልዲ ዓብዱ እዩ ዘሎ ኣብ ኤርትራ ውሽጢ። ሲላ ወረኻ ሒዘያ፣ ወረኻ ሒዘያ ይበሃል ኣሎ ያ ጆን ብላክ። ናይ ጆን ብላክ ዝናስ ኣብ ኤርትራ ኣሎ ኢሉ። ሲላ ዘይትመስል እኮ እያ እኔቶ። እስኪ ርእይቶ ጸሓፉ ንስኻትኩም ክንሰምዓኩም። ማለት በቃ እቲ ፕሮፓጋንዳ ስታይል እንዳኾነ ኸይዱ ማለት እዩ። እንዳተማሃሮ፣ እንዳተማሃሮ፣ እንዳተማሃሮ ኸይዱስ መወዳእታ ኸይዱ ማለት። ሓንቲ ንበይና ከተማ ኣላ ይብለና ነይሩ ኪሮስ። እዚ ኸዓ ዶ ናብኡ ተደሚሩ? ተወሳሲኾም ክልቲኦም ዓይኒ ደኣ ተመላላእቲ። እስከ በል ቀጽል። እዚ መዓልታዊ ዝሕብሩና እዩ። እንታይ ዳ ጠፊእኹም እዮም ዝብሉና። ናሬሽን ዝተቋጻጸረ ኸዓ ዓወት ይቋጻጸር። እቲ ኣእምሮ ሰብ ዝተቋጻጸረ እሱ ይዕወት። ያ ናሬሽን ዝተቋጻጸረ ዓወት ይቋጻጸር እዩ። እዚኣ ትኽክል እንድያ። እታ ዘይትሰርሓላ ምኽንያት ግን እንታይ እያ? ናሬሽን ሓደ ሓደ ግዜ ማለት እዩ። እንድሕር ደኣ ምስቲ መንገዲ ተቓራኒ እንተኾነ ኸቲ ናሬሽን ኣጋጣሚ ዝበሃል ዘሎ ሕጂ ኣነስ ተተመካሕኹ እንተተመካሕኹስ ማለት እዩ። ሽደን ካብዛ ጉልበተይ እዚኣ ሓልፍ ዶ ትርእየኒ ኣለኻ ማለት እዩ። ሶ ካሊእ ለውጢ ክመጽእ ኢሉ ትጽቢት ክገብረልካ ድዩ? ጽቡቕ። ብዝኾነ እንድሕር ደኣ ናይ ሎማዓንቲ ቪድዮ ደስ ኢልካትኩም ኮይኑ ወይ ከዓ ተተመቸኩም ማለት እዩ፣ ርእይቶታትኩም ግደፉ። ናብ ናይ ሎማዓንቲ ቪድዮ እንኳዕ ደሓን መጻኹም ብምባል ነዚ ቻነል ጀሚረ ነይረ። ወግዕታትናን ዕላላትናን እንድሕር ደኣ ደስ ዝብልኩም ኮይኖም፣ ምስሓቕኩም፣ ዕላልኩም ብምሉእ ማለት እዩ፣ ኣብ ሽደን ሪኣክትስ ዋን ምርጫ ጌርኩም ስለ ትከታተሉ ኣዝየ ኣዝየ ዘመስግን ማለት እዩ። ሳብስክራይብ ምግባርኩም ኣይፈለየና። ምኽንያቱ ንዓኻትኩም ሳብስክራይብ እንዳገበርኩም ሒዝና ኢና ኣብዚ በጺሕና ዘለና። ልዋም ቅነ ክኾነልኩም እየ ዝምነ። ቻው፣ ደሕና ቀንዩታ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።